come job no coming to the meet. እሺ ሰላም ደቂ ዓበይቲ ደሕና ዲኻትም እንኳዕ ብደሓን ናብዛ መረቕ ዝኾነ ቻናልና ብሰላም ብሰላም መፀኹም ከመላኻ yo ደቂ ዓበይቲ እዮም አንተ ከምቲ ልምጥቀውጥ ዝኾነ ቪድዮ ኣኻኺም ኢልኩም መፅአኒ ይኾና በዘን ቪድዮ እዚኣት ምሽ ካብ መጨረሻ እስካብ ፀጋይ ብለይ ገደብ ፍትሕ ንብል ኢና ዓበይቲ ሰሙን እዚ ንእሽተይ ቪድዮና ተዳኺሙ እዩ ዘሎ ምክንያቱ ንእሽተይ ዋይ ላይክ ይውሕደና ኣለና ያው ላይክ ብምግባር እዚ ቪድዮ እዚ ጀምሮታ ያው ዩቲዩብ ድማ ናብ ካልኦት ሰባት ሪኮመንድ ክገብረላ እዩ ብቐጥታ ናብ ቪድዮና هميمو الكول دباني ها ورا بدي وصي شرش ها بعلكم تخلوا فقري هاوكم حمود حبيبي حمود حبيبي تاخذ لوزين برازيل تاخذ لوزين حبيبي حمود حبيبي حمود حبيبي حمود يو دق عبيتي هذا ما ابدواي اكابي يسمون زي لنبر انشي خذ له لخيمنا تطيرنا زناو نيرو እና ዝናብ እዚ ለምታይ hamlo ዕሉ ነግረኩም ሓደ አንሳር Hello boss, salam alaikum. No come job no coming to the meet. Water too much, road. Water too much. Water. Brother. كل ነገር ንጽቡቕ ኃይል ባህለ ቃለ ካነዚ እሺ ህዝቢ ባዕሊ ጉንዲ ለሎ ሕቡሽ خلي ታሪክ ይላአትሎ ግርም ልብለን ነገር ሲ ብልኾነ ይኹን ሪዝን ፀውዕኩምናስ ተኸረአት ምኩርሳት ስሙይኩም ኮ ፀውዕኩምና ነይኩም ደሊኩምና ፀውዕኩምና ሶንሕና አይና ንኸረአ ለለና ስሙ ይኾነ ግርም ልብለን ነገር ሲ ብልኾነ ይኹን ሪዝን ጎሮ ፊልተር ሲ ካብ ሕቡሽነት ውፅስ በቃ ዘንፈረንጅ ለሃም ዝዳለ መልክዕ ይብሉም ፍሬንዳት ሶ በቃ ባክ ቱ ዩር ኦሪጂን እዚ ተስሕቅና ስሓጥያ እንዲ እዞም money does not buy happiness ቆይ ፅናሕ እዚ ሓደ ሓሳብ መፅለ ማለት ኣዝያ ማለት ሓንቲ ግዜ ኣቶም ገንዘብ ደስታ ኣይገዝኡ ትብል ሰዓት ማለት ገንዘብ ሓጎስ ኣይገዝኡ ትብል ሰዓት ማለት ዝናይኹም ቅርሺ ሃውን እሞ ናይኹም ሕጎስ ኸሪአኩም ህይወተይ ሙሉ ሃመይ ሕጉስ ዝኾነ ናብራ ሃም ነበር ኸሪአኩም ይቅርሽ ሃውን እሞ ትግርኛ እኮ ፍቅር አይጣዕም ትግርኛ እኮ ዲጅንጀና አይጣዕም አረ በጣም ሰሪያ ለለኪ አሙች خصمعيو ወድራያት ሆነ አሳድዋ ሸገዋ ወርዕ ለወይ ባለወይ እሺ እንትወይ ሞይዘር ዋየ ቅድመ ከይስጥሐነ ላበለ ጋህ ያብለካ ወድ ዓጋመናት ሆነለ ማዓሪ ዝያዳይ ምቃለይ خفالي ላበለ ጋህ ያብለካ ካዝ ብልዓል ጅንጀና ማታይ ነው እዩ ነገሩ ካዝ ብልዓል ጥዕምሲ ታይ ነው ትግርኛና ለቅድሚት አረ በጣም ስሬስ እንዲያው ማለት ኣብ ትግርኛ ወፃኢ ንፍቅር ዝኹን ቋንቋ የለ እንግሊዝኛ ነው ማለት ዝኾን ወላ ኣምሓርኛ ይኹን ወዮ ኣጋፃ ፍቅር ኢላ ለይ ንኽእል ለኾና እምበ ዮ ብደቂ ዓበይቲ እሽ ካብዛ ደቃ እዚኣ ምሳይ ሰፀናሕኩም ቴንኪ ብጣዕሚ ንቐፃሊ ካልኦት ቪድዮታት ፈንልገሩ ቪድዮታት እሽ ካብ ንረኸብ ላይክ እና ሰብስክራይብ ምግባር ሄይትርስዑ ሰላም